እግዚኣብሔር ይመስገን። እንኳዕ ደሓን መጻእኩም፣ ካብ ርሑቕ ካብ ቀረባ፣ እግዚኣብሔር ይመስገን። እግዚኣብሔር በዞም ህፃውንቲ ኣምላኽ ይዓዪ ከም ዘሎ ርግጸኛ እየ። ይረኣየና ከም ዘሎ። ክብሪ ንኣምላኽ ይኹን። ሎማዓንቲ እንካፈሎ ቃል ሓጢኣት ዓለም ዘርሕቕ ገንሸል ኣምላኽ ዝብል እዩ። እስኪ ሎማዓንቲ በዚ ቃል እዚ ሓቢርና ክንጽሊ ኢና። ኣብ ዘለኹም ወላ እስከ እናጸለኹም ከለኹም ሓደ ክፍሊ መጽሓፍ ቅዱስ ከንብበልኩም እየ። እግዚኣብሔር ይመስገን፣ ጎይታ ክዛረበና፣ ብህፃናት ተዛሪብና፣ ብመዝሙር ተዛሪብና፣ ብጸሎት ተዛሪብና። ሕጂ ድማ እግዚኣብሔር ብቃሉ ክዛረበና እስከ ንጎይታ ክምህረና ክዛረበና ክንምሕጸኖ ኢና እስከ ኩላህና። መጽሓፍ ቅዱስ ከምዚ ኢሉ፣ ንጽብሒቱ ዮሃንስ ንየሱስ ናብኡ ክመጽእ ከሎ ረኣዮ እሞ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ። ንየሱስ ናብኡ ክመጽእ ከሎ ረኣዮ እሞ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ ይብለና። እስኪ ጎይታ እቲ ሓጢኣት ዓለም ከርሕቕ ዘለዎ ገንሸል ኣምላኽ እዩ። ክርስቶስ ፋሲካና እዩ። እቲ ፋሲካና ክርስቶስ እዩ። እቲ ከውሒ ክርስቶስ እዩ። ጎይታ፣ ስለዚ ምሸት ነኽብረካ ኣለና። እግዚኣብሔር፣ ሕጂ እውን ንነፍሲ ወከፍና ኣእጋርና መሪሕኻ፣ እግዚኣብሔር፣ ካብ ርሑቕ ካብ ቀረባ ናይ ሎማዓንቲ ሰባት ጌርካ፣ እግዚኣብሔር፣ ዝኣከብካና ንስኻ ኢኻ። እግዚኣብሔር፣ ኣብ ርእስና እንምክሓሉ ሓንቲ የብልናን፣ ትምክሕትና ንስኻ ኢኻ። እግዚኣብሔር፣ ንስኻ ከይደገፍካና ናብዚ ቦታ እዚ ክንመጽእ ኣይንኽእልን። ማንም ብጀካ ንስኻ ዝሃብካዮ ካብ ላዕሊ ዝተዋህቦ ዘይኮይኑ፣ እግዚኣብሔር፣ ኣብዚ ክመጽእ ክረግጽ እግዚኣብሔር ዝኽእል ከምዚ የልቦ ንፈልጥ ኣለና እሞ፣ እዚ ኸኣ ስለ ምሕረትካ እግዚኣብሔር፣ ምሕረትካ ደጊፉና እግዚኣብሔር፣ ጸጋኻን ሳህልኻን ከሊሉና ናብ ቤትካ ክንመጽእ ስለ ዝፈቐድካልና ነኽብረካ ኣለና። እግዚኣብሔር፣ ከምቲ ንዓና ምሕረት ዝገበርካልና ንብዙሓት ምሕረት ትገብረሎም ክትድግፎም ናባኻ ነቕርቦም ኣለና። እግዚኣብሔር፣ ካብ ቤትካ እግዚኣብሔር ናብ ቤትካ ከይመጹ ብዝተፈላለየ ዝተዳኸሙ፣ ዝተኸልከሉ፣ ዝተዓንቀፉ ኩሎም ናብ ቅድሜኻ ነምጽኦም ኣለና። ብየሱስ ክርስቶስ ስም ደገታት ክኽፈተሎም፣ ከምቲ ንዓና ምሕረት ዝገበርካልና ምሕረት ትገብረሎም፣ ክትድግፎም፣ ጸጋኻ ከተብዝሓሎም፣ ናብ ቤትካ ክትመርሖም ናባኻ ነቕርቦም ኣለና። ጎይታ፣ ሕጂ ድማ ኣብ ቅድሜኻ ንመጽእ ኣለና። ንስኻ ኢኻ ቃልካን ምስጢራትካን እትፈልጦ ንስኻ ኢኻ። እግዚኣብሔር፣ ቃልካ ምሳኻ ኣሎ፣ ክብርኻ ምሳኻ ኣሎ፣ መንፈስካ ምሳኻ ኣሎ እሞ፣ ሎሚ ምሸት ብየሱስ ክርስቶስ ስም ቃልካን መንፈስ ቃልካን ኣብ ማእኸልና ኣፍስሶ። ንስኻ ይትከልከል እግዚኣብሔር፣ ተዛረበና። ኣተኣትዋናን ኣዋጻጽኣናን ምፍልላይ ግበር። ናይ ህይወት ምፍልላይ ግበር እግዚኣብሔር። ክንኣቱን ክንወጽእን ከለና እግዚኣብሔር፣ ጥራይ ኢድና መጺና እንተኾይንና መሊእና ክንምለስ እግዚኣብሔር። እግዚኣብሔር፣ ደኺምና መጺና እንተ ደኣ ኮይና በርቲዕና ክንወጽእ እግዚኣብሔር። ወዲቕና ዝመጻና ተንሲእና ክንወጽእ ክትድግፈና ወእግዚኣብሔር ስምካ ንጽውዕ ኣለና። ብየሱስ ክርስቶስ ስም እግዚኣብሔር መንፈስካ ህያው እዩ እሞ ንመንፈስካ ንጽውዕ ኣለና። ብየሱስ ክርስቶስ ስም እግዚኣብሔር እዚ ቦታ እዚ ብኽብርኻ ይመላእ። እግዚኣብሔር ብሓቂ ንስኻ ምስ ቃልካ ከም ዘለኻ ብየሱስ ክርስቶስ ስም ንስኻ ንቃልካ ኣብ ማእከልና ህያው ግበሮ። እግዚኣብሔር ኣባኻ ነምዕቆብ ኣለና። ንሕና እግዚኣብሔር ገለ ከም ዘይብልና ንእመን ኣለና። ትምክሕትና ንስኻ ኢኻ፣ ብቕዓትና ንስኻ ኢኻ፣ ፍልጠትና ንስኻ ኢኻ። እግዚኣብሔር የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ከምቲ ኩሉ ሳዕ ሎሚ እውን እግዚኣብሔር ዘድልየና ክትበና እግዚኣብሔር ካብ ጎዳጉድና ከተውፅኣና ብየሱስ ክርስቶስ ስም ቃልካ ክትልእኸልና እግዚኣብሔር ንዓና ዘዘድልየና ትፈልጠና ልብና ትፈልጥ ንስኻ ኢኻ እሞ ነንልባትና ዝኸውን እግዚኣብሔር ብመንፈስካ ክትዛረበና ክትሓልፈና ወእግዚኣብሔር ናባኻ ንምህለል ኣለና። ጎይታ ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለ ህላውነትካ ተመስገን፣ ስለ ክብርኻ ተመስገን፣ ስለ ዕቤትካ ተመስገን፣ ስለ ቅድስናኻ ተመስገን፣ ስለ ጽድቅኻ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምንጪ ምምላስ ጸሎትን ዘይብልካ ሚስጢር ኩሉ ጽቡቕን ሚስጢር ኩሉ ኣምልኾና ንስኻ ኢኻ እሞ ክብሪ ዝግባኣካ ማንም ብዘይካኻ ስለ ዘየልቦ ክብሪ ንበካ ኣለና። በተፍቅሮ ወድኻ ብየሱስ ክርስቶስ ስም ኣሜን። ንጎይታ ክብሪ ንሃቦ። እግዚኣብሔር ይባርኩም። እሺ፣ ክብሪ ንኣምላኽ ይኹን። ትኽ ኢለ ናብቲ ቃል ክኸይድ እየ። እግዚኣብሔር ይመስገን። ኒውካስል ከይደ ነይረ። ሰላም ኢሎምኹም ኣለዉ። ክብሪ ንኣምላኽ ይኹን። ሰላምትኦም ብጣቕዒት ተቐቢልኩሞ። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ሚድስብሮ ትበሃል ከተማ እውን፣ ሚድስብራ ትበሃል ከተማ እውን ኣብኡ ነበሩ ኣሕዋት እውን ረኺበዮም መፅየ ነይረ። ክብሪ ንኣምላኽ ይኹን። ኣሕዋትን ኣሓትን ኣብ ፈቐድኡ እግዚኣብሔር ስለ ዝሃበና ክብሪ ንኣምላኽ ይኹን። እሺ፣ ሎማዓንቲ ምናልባት የሱስ ክርስቶስ እታ ዝተሰኣላ መዓልቲ ድያ ኣይኮነትን፣ ምናልባት ብታሪኽ ንሳ ክትከውን ትኽእል ከይትኸውን ትኽእል። ትማሊ እውን ተማሂርኩም ነይርኩም። ክብሪ ንኣምላኽ ይኹን። ንሃና ፋሲካና ኩሉ መዓልቲ እዩ። ምኽንያቱ ናህና ፋሲካ ክርስቶስ ስለ ዝኾነ። ምናልባት ግን ሎማዓንቲ ኸኣ ደቂ ሰባት ኩሎም ንዕኡ እናዘከርዎ የብዕልዎ ስለ ዘለዉ ንዕኡ ኣመልኪትና እስኪ መጽሓፍ ቅዱስ እንታይ ኢና ነብዕል ዘለና ደቂ እስራኤል? ምናልባት በዓል ክብል ከለኹ ደቂ ሰባት ኩሎም ሎማዓንቲ ንዓለም ሙሉእ ዝተገልጸ እንጌራ ህይወት የሱስ ክርስቶስ እንታይ ማለት ምዃኑ፣ ፋሲካ ኣብ መመዓልቱ ንዓይን ንዓኻትኩምን ፋሲካና ኣብ ሰሰዓት ኣብ ጸጽባሕ እዩ። ነገር ግን እንታይ ማለት ምዃኑ ሎማዓንቲ ክንመሃር ኢና። ምናልባት ናተይን ናትኩምን ፋሲካ የሱስ ክርስቶስ እዩ። እቲ እተሓርደ ገንሸል እሞ ተሓሪዱ ኸኣ ካብ ህዝብን ኣህዛብን ንዕኡ ገንዘቡ ክኾንዎ ዝዓደገ የሱስ ክርስቶስ ንሱ እዩ ፋሲካና። እዚ ፋሲካ እዚ ኣብ ብሉይ ኪዳን ምናልባት የሱስ ክርስቶስ ኣብ መጽሓፍ ቅዱስና ካብ ዘፍጥረት ክሳብ ራእይ ዮሃንስ ኣብ 66 መጽሓፍቲ ብምሉኡ መጽሓፍ ቅዱስና ክዛረብ ከሎ ጎይታ እንታይ ኢሉ? በቲ ቃል ኣምላኽ በተን ጽሑፋት እትድሕኑ እናመሰለኩምሲ ትምርምርወን ኣለኹም፣ ንሳተን ግና ኩለን ብዛዕባ እየን ዝምስክራ ኢሉ። የሱስ ክርስቶስ ዝገርመኩም ካብ ዘፍጥረት ክሳብ ራእይ ዮሃንስ ንሱ እቲ ገንሸል ፋሲካና ምዃኑ፣ ንሱ እቲ መድሓኒ ምዃኑ፣ ንሱ እቲ መናገፊ ምዃኑ፣ ንሱ እቲ ክርስቶስ ምዃኑ፣ ንሱ እቲ ጎይታ ምዃኑ ዝገልጽ ቃል እዩ። ምናልባት ንዕኡ ክዛረቦ ብዙሕ ግዜ ከድልየና እዩ። ሎማዓንቲ ግን ከም መእተዊ ክኾነና ምእንቲ ኣብ ዘጸኣት እታ መጀመርታ ፋሲካ ትብል ቃል ምናልባት ዝተገልጸትላ ኣብ ዘጸኣት 12 ቁጽሪ 21 23 እዩ። ኩሉ ተንቢብናዮ እግዚኣብሄር ኣብ ኩሉ ግዜ ከብዕልዎ ከም ዝግብኦም ደቂ እስራኤል ንደቆም ድማ ክምህርዎም ከም ዝግብኦም ኩሉ ግዜ ተዛሪብዎም ኣሎ። ኩሉ ግዜ ደቆም ክምህርዎም ከም ዝግብኦም፣ እዚ እቲ እግዚኣብሄር ካብ ግብጺ ከውጽኣና ከሎ ዝገበሮ ናይ እግዚኣብሄር ምድሓን፣ ናይ እግዚኣብሄር ክብሪ ኢሎም ክምህርዎም ከም ዝግብኦም መጽሓፍ ቅዱስና ነጊሩና ኣሎ። ኣነን ንስኻትኩምን ድማ ንደቅናን ንዓናን ኩሉ ግዜ ኣብ ህይወትና ክንፈልጦ ዝግብኣና ስለ ዝኾነ፣ ኣብቲ ጽላሎት ከይንና ቅድም፣ ደሓር ድማ ኣብቲ ሓቀኛ ፋሲካ ክንርኢ ኢና። እምበኣር ከምዚ ይብለና፣ ቁጽሪ 21 ክሳብ 23 ከንብብ እየ። ሙሴ ድማ ንኹሎም ዓበይቲ እስራኤል ጸዊዑ በሎም፣ ነንማይ ቤትኩም ገንሸል ሓሪድኩም ውሰዱ እሞ ፋሲካ ሕረዱ። ዕትዕርቲ ስምዕዛ ውሰዱ፣ ኣብቲ ጭሒሎ ዘሎ ደም ከኣ ጥምዕዎ። ነቲ ላዕላይ ልዳትን ንኽልቲኡ ቀዋሚ ቀንዴልን በቲ ኣብ ጭሒሎ ዘሎ ደም ልኸይዎ። ክሳዕ ብጊሓት ድማ ካባኻትኩም ሓደ ሰብ እኳ ኣብ ኣፍ ቤቱ ኣይውጻእ። እግዚኣብሄር ንግብጻውያን ክወቅዕ ክሓልፍ እዩ እሞ፣ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቀዋሚ ልዳትን ምስ ረኣየ፣ እግዚኣብሄር ነታ ደገ ክሓልፋ እዩ፣ ነዚ ጥፍእ ድማ ናብ ቤትኩም ኣትዩ ክወቕዓኩም ኣይሓድጎን እዩ ይብለና። ሕጂ እግዚኣብሄር ንደቂ እስራኤል ካብ ግብጺ ከውጽኦም ምስ ደለየ ብዙሕ ተኣምረታት ገይሩ፣ ሓደ 10 ክኸውን ገይሩ፣ እታ ዓስረይቲ ግን እዚኣ ቅድሚ ምዃና እግዚኣብሄር እንታይ ኢልዎም ደቂ እስራኤል? ንሙሴ እንታይ ኢልዎ? ሕጂ ክሰጎኩም ኢሉ። ሕጂ ንስኻትኩም ምድሓንኩም በጺሑ እዩ። በዚ ኩሉ ተኣምራት ግብጺ ወይ ከዓ ፈርዖን ልቢ ኣትሪሩ እዩ። ሕጂ ግና ክሰጎኩም እዩ። ስለዚ ሎሚ ለይቲ ነፍሲ ወከፍ ቤት ሓደ ገንሸል ይሕረዱ ኢልዎ። እዚ ገንሸል እዚ ምስ ተሓርደ ጭሕሎ ጌርኩም ደም ለኺኹም ነቲ ኣፍ ደገ ልኸይዎ። ሽዑ ብለይቲ ኣብ ገዛ ኣይትውፅኡ፣ ካብቲ ገዛ፣ ኣብቲ ገዛ ከለኹም ግና ኣብቲ ልዳት፣ ኣብቲ ላዕላይ ልዳት ክልቲኡ ልኸይዎ እሞ፣ ደሓር እግዚኣብሄር ክሓልፍ ከሎ፣ ናይ ሞት መንፈስ ክሓልፍ ከሎ፣ ነቲ ዘጥፍእ ናብ ቤትኩም ኣትዩ ከጥፍእ ኣይፈቕደሉን ኣይሓድጎን እዩ ኢልዎም። እምበኣር እቲ ሚስጢሩ ብትኽክል እግዚኣብሄር እንታይ ይለቂቑ መስለኩም? ናይ ሞት መንፈስ ኣብታ ሃገር ብምሉኣ መጺኡ ኣብ ገገዝኦም ኣትዩ በኹሪ ዘበለ ክወቅዕ ጀሚሩ። ኣብ ሓደ ገዛ ይኣቱ እሞ በኹሪ እንድሕር ረኺቡ ነቲ በኹሪ ወቂዕዎ ቀቲልዎ ይወጽእ። ዝገርመኩም ኣብ ግብጻውያን ዝነበረ ኣውያትን ክልተ ምፍልላይ ነይሩ። እስራኤላውያን ነቲ ስጋ እቲ ገንሸል እናሓረዱ ፋሲካ የብዕሉ፣ ይሕጎሱ። ገርመኩም፣ ኣብ ዝኾነ ፌስታ ሓጎስ ክህሉ ከሎ እንታይ ኢና ንገብር? መግቢ። ሓደ ናይ ፌስታ ምልክት እንታይ እዩ? መግቢ ኢኻ ትገብር። ክትሕጎስ ከለኻ ትበልዕ፣ ትሰቲ ማለት እዩ። ልክዕ ድማ ደቂ እስራኤል ገንሸል ፋሲካ ሓሪዶም ብልዕዎ ስለ ተባህሉ፣ ሓሪዶም ንሳቶም ይፍስጉ ወይ ድማ የብዕሉ፣ ይሕጎሱ። ግብፃውያን ግን በታ ለይቲ እቲኣ ሞት መንፈስ ይሓልፍ እሞ፣ እቲ ዝወቅዕ ክሓልፍ ከሎ ኣብ ሓደ ገዛ ይኣቱ እሞ፣ እቱ ምስ በለ፣ እዚ ናይ ሞት መንፈስ እዚ ማዕጾ ኣይክልክሎን እዩ። ማዕጾ ኣይክልክሎ፣ ስልጣን ኣይክልክሎ፣ ሽመት ኣይክልክሎ፣ ሃብቲ ኣይክልክሎን እዩ። ዝገርመኩም፣ ነዚ ናይ ሞት መንፈስ እዚ ሃብታም ስለ ዝኾንካ ኣይሰግረካን እዩ። ፈላጥ ስለ ዝኾንካ ኣይሰግረካን እዩ። ምሁር ስለ ዝኾንካ ኣይሰግረካን እዩ። ድኻ ስለ ዝኾንካ ኣይሰግረካን እዩ። እዝን እትን ስለ ዘለካ ኣይሰግረካን እዩ። ዓቢ ስለ ዝኾንካ ኣይሰግረካን እዩ። ሽማግለ ስለ ዝኾንካ ኣይሰግረካን እዩ። ኣረጊት ስለ ዝኾንካ ኣይሰግረካን እዩ። ኣብ እንዳ ኣረጊት ኣትዩ ቀቲሉ፣ ኣብ እንዳ ድኻ ኣትዩ ቀቲሉ፣ ኣብ እንዳ ንጉስ ኣትዩ ቀቲሉ፣ ኣብ እንዳ ምሁራት ኣትዩ ቀቲሉ፣ ኣብ እንዳ ኩሎም። እዚ ቀታሊ ክመጽእ ከሎ፣ ክኣቱ ከሎ፣ ወላ ሓደ ማዕጾ ኣይክልክሎ፣ ዚንጎ ኣይክልክሎ፣ ዋርድያ ኣይክልክልዎ። ይገርመኩም እኮ እዩ። የሱስ እንደገና ክመጽእ ከሎ፣ ሕጂ ፍርዲ እውን ብሕጂ ይገርመኩም። ትምህርትና ናብ መንግስቲ ኣምላኽ የእትወና፣ ፍልጠትና ናብ መንግስቲ ኣምላኽ የእትወና፣ ደቂ ነገስታት ምዃንና፣ ደቂ ዓበይቲ ምዃንና፣ ዓበይቲ ምዃንና፣ ንኣሽቱ ምዃንና፣ መንእሰያት ምዃንና ናብ መንግስቲ ኣምላኽ ከእትወና፣ ካብቲ ናይ ሞት ናይ እግዚኣብሔር ቁጥዓ ከድሕነና ዝኽእል ወላ ሓንቲ ነገር የለን። ኣምላኽ ሓደ መገዲ ጥራይ እዩ ገይሩ። እዚ መገዲ ኸዓ እዚ ገንሸል እዚ ሂብዎም። ደቂ እስራኤል ነቲ ገንሸል ሕረድዎ፣ ነቲ ደሙ ድማ ኣብ ኣፍ ደገ ልዳትኩም ልኸይዎ፣ እቲ መጥፍኢ ክሓልፍ ከሎ ኸዓ ክሰግረኩም እዩ ኢልዎም። ፋሲካ፣ ብትግርኛ ፋሲካ ንብሎ፣ ብእንግሊዝኛ ኸዓ ፓስ ኦቨር ይብልዎ። እንታይ ማለት እዩ? ምስጋር ማለት እዩ፣ ወይ ከዓ ምሕላፍ ማለት እዩ። ፋሲካ ማለት ምሕላፍ ማለት እዩ። ምኽንያቱ እቲ መጥፍኢ ይመጽእ እሞ ደም ምስ ረኣየ እግዚኣብሔር እቲ መጥፍኢ ናብቲ ገዛ ኣትዩ ከየጥፍእ ኣይሓድጎን ኣይፈቕደሉን ማለት እዩ። ሎሚ ምናልባት ሃይማኖት ስለ ዘለና፣ ደቂ ገለ ስለ ዝኾንና፣ እዚ እትን ስለ ዝኾንና ካብቲ ፍርዲ እነምልጥ ክመስለና ይኽእል እዩ። እቲ ዝገርም፣ እዚ ናይ ሞት መንፈስ እዚ፣ እዚ መጥፍኢ እዚ ክኣቱ ከሎ፣ ኣብ ገሊኡ ገዛ ክኣቱ ከሎ፣ ኣብ ሓደ ታሪኽ የንብብ ነይረ ቀደምሲ፣ ኣብ ገሊኡ ገዛ ኣትዩስ፣ እቲ ሰብኣይ ካብ ስድርኡስ በኹሪ ነይሩ ኢሎሞ። እታ ሰበይቲ ኸዓ ካብ ኣሕዋታ በኹሪ ነይራ። ወዱ ኸዓ በኹሪ ነይርዎ። ኣቦኡ ኸዓ ምስኦም ደቂስ ነይሩስ በኹሪ ነይሩ። ብገዝኦም መይቶም። እቲ ፕሪንሲፕል በኹሪ እንድሕር ኮይኑ፣ ወላ ሓደ ብሕጊ እቲ መጥፍኢ ብጀካ እቲ ደም ክኽልክሎ ዝኽእል የለን። ኣብ ኩሎም ግብፃውያን እንተወሓደ ሓደ ሰብ መይቱ። ኣብ ኩሉ ገዛውቲ ብኽያትን ኣውያትን ነይሩ። ኣብ ቤት እስራኤላውያን ግን ሓጎስ ነይሩ። ይበልዑ ነይሮም፣ ይዝምሩ ነይሮም። ኣቱም ኣሕዋተይ፣ ዳሕራይ እውን ክነግረኩም እየ። እዚ እናረኣና ከለናሲ፣ ንኣሕዋትናሲ፣ ገንሸል ፋሲካ ሕረዱ፣ ደም ልኸይዎ ኣይንብሎምን? እቲ መጥፍኢ ክመጽእ እሞ፣ ሃብታማት ስለ ዝኾንኩም፣ ሃይማኖት ስለ ዘለኩም፣ ደቂ ገለ ስለ ዝኾንኩም ኣይሓልፈኩም። ክሓልፍ ክኣቱ እዩ እቲ መጥፍኢ። ምንም ካልእ ዝኽልክሎ ነገር የለን፣ ክቐትለኩም እዩ ኣይንብሎምን ኣለና። ዝገርመኩም፣ ብዙሓት ግብፃውያን በቲ እዋን እቲ፣ እቲ እግዚኣብሔር ንሙሴ ዝበሎ ምስ ሰምዑ፣ እሞ ደቂ እስራኤል ደም ክለኽዩ ዝረኣይዎም፣ ከምቲ ናቶም ዝገበሩ፣ ደም ዝለኸዩ ኩሎም በታ ለይቲ እቲኣ እቲ ደም ስለ ዝነበረ፣ እቲ ደም ስለ ዘሎ፣ እቲ ደም ስለ ዝነበረ፣ እቲ መጥፍኢ ኣትዩ ከጥፍኦም እግዚኣብሔር ኣይሓደጎን። ሎሚ እውን እብለኩም ኣለኹ። ኣቱም ልዳትኩም ደም እቲ ገንሸል ዘይለኸኹም፣ ኣቱም ገና ብፋሲካ ናይ የሱስ ክርስቶስ ዘይኣመንኩም፣ ኣቱም ገና ህይወትኩም ዘይተለወጠ፣ ሎማዓንቲ እቲ ገንሸል ፋሲካ ናይ የሱስ ክርስቶስ ንሱ ተሓሪዱ ካብ ህዝብን ኣህዛብን ገንዘቡ ክኾንዎ ብደሙ ዝዓደገ የሱስ ክርስቶስ ሎሚ እውን ንዑ ትልኺኹሞ እቲ መጥፍኢ ክኣቱ እሞ ከብርሰኩም እዩ። ሎሚ ግና ብጎይታና የሱስ ክርስቶስ እመኑ እሞ ንስኹምን ቤትኩምን ክትድሕኑ ይከኣለኩም እዩ። እምበኣር ፋሲካ እቲ ኣምላኽ ንደቂ ሰባት ዝገበሮ ምድሓን፣ ደገ ምድሓን፣ እቲ ኣምላኽ ንዓይን ንዓኻትኩምን ንኹሎም ደቂ ሰባት ዝኸፈቶ ደገ ምድሓን ብስራት እዩ። ዝገርመኩም እቲ ሚስጥሩ ብቕልል ዝበለ ቋንቋ ክነግረኩም። ኣብ ዘጸኣት ምዕራፍ 21 ቁጽሪ 23 ከምዚ ኢሉ፣ ጉድኣት እንተኾነ ኢሉ እግዚኣብሔር ባዕሉ ግና ነፍሲ ኣብ ክንዲ ነፍሲ ክትህብ ኢኻ ኢሉ። ሕጂ እግዚኣብሔር ነፍሲ ኣብ ክንዲ ነፍሲ እዩ ዲማንድ ዝገብር ዘሎ። ሓጢኣት ስለ ዝገበረ ሰብ ዓስቢ ሓጢኣት ሞት እዩ። ውህበት ጸጋ ኣምላኽ ብክርስቶስ የሱስ ግና እንታይ እዩ? ናይ ዘለኣለም ህይወት እዩ። ኩሎም ሓጢኦም ክብሪ ኣምላኽ ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ግና ብኸምኡ ይጸድቁ። ኣሕዋተይ፣ እምበኣር ንሕና ብሰንኪ ናይ ኣዳም፣ ኣዳም ብዝገበሮ ሓጢኣት፣ ከምቲ ብሓደ ሰብ ሓጢኣት ናብ ኩላ ዓለም ዝኣተወ ብለና። ሓጢኣት ብሰንኪ ኣዳም ኩላህና ኣብ ሕቑ ኣዳም ስለ ዝነበርና፣ ብሰሪ ሓጢኣት ናቱ ኩላህና ሓጥኣን ኮይንና። ኩሎም ሓጢኦም ክብሪ ኣምላኽ እውን ስኢኖም ተባሂሉልና። ዝገርመኩም ግብራዊ ሓጢኣት ኣይኮንኩን ዝዛረብ ዘለኹ። መጽሓፍ ቅዱስና ክልተ ዓይነት ሓጢኣት ኣሎ። እቲ ቀዳማይ ዓይነት ሓጢኣት እንታይ ማለት ይመስለኩም ኣሕዋተይ? ክልተ ዓይነት ሓጢኣት ኣሎ። እቲ ቀዳማይ ዓይነት ሓጢኣት ኣዳማዊ ሓጢኣት ይበሃል። ዳዊት ብዛዕባኡ ክዛረብ ከሎ ከምዚ ኢሉ፣ "እንሆ እኖይ ብሓጢኣት ጠነሰትኒ፣ ብኣበሳ ድማ ተወለድኩ።" ምኽንያቱ ገና ክውለድ ከሎ ህፃን ብህፃኑ ከሎ ሓጢኣተኛ እዩ። ናይ ምንታይ ሓጢኣት እዩ ተላኢልኩም? እቲ ካብ ኣዳም ዝወረሶ ኣዳማዊ ሓጢኣት ኣለዎ። ስለዚ እግዚኣብሔር ምስ ዓበየ እቲ ህፃን ተሪኢኹሞ ክፉእ ክገብር ይጅምር። ሓቂ ዘይኮነ ዝዛረብ ብዙሕ ነገር፣ ምኽንያቱ ናይ ሓጢኣት ባህሪ ስለ ዘለዎ፣ ብፍላይ እናዓበየ ክኸይድ ከሎ፣ ዕድመ ዓሰርተታት ክገብር ከሎ ወለዲ ይሽገሩ። ምኽንያቱ ክንድዚ ምሂርናዮና ካበይ እዩ? ምኽንያቱ ናይ ሓጢኣት ባህሪ ኣብ ውሽጢ ሰብ ስለ ዘሎ፣ እቲ ናይ ሓጢኣት ባህሪ ናብ ሓጢኣት ገጹ ጥራይ ዝመርሓካ። ስለዚ ጳውሎስ እንታይ ኢሉ? "ኣነስ ብልበይ ብውሽጠይ ብሕልናይ ጽቡቕ እየ ክገብር ዘሊ፣ ግናኸ ካልእ ሕጊ ይርኢ ኣለኹ፣ ንሱ ድማ ናብ ሓጢኣት ኣቢሉ ዝመርሓኒ" ኢሉ። እዚ ኣዳማዊ ሓጢኣት እዚ ናይ ሓጢኣት ስጋ በሃል ኣብ ውሽጥና ኮይኑ፣ ቅድሚ ምድሓንና ካብ ንሰናይ ነገር ንኽፉእ ነገር ክንገብር ይሕግዘና ወይ ከዓ ይደፍኣና። ስለዚ ኣብ ውሽጢ ኩሉ ሰብ ዘሎ፣ ኣብ ዓለም ዘሎ ሰብ ብምሉኡ፣ ንየሱስ ክርስቶስ ዘይፈልጥ ሰብ ብምሉኡ ካብ ኣዳም ስለ ዝተወልደ፣ ሕዙኒ፣ ግብራዊ ሓጢኣት ዘይኮነ፣ ባዕሉ ዝገበሮ ሓጢኣት ዘይኮነ፣ ብሰንኪ ካብ ኣዳም ዝተቐበሎ ሓጢኣት ሓጢኣተኛ ኮይኑ። ሕጂ ናይ ሓጢኣት ስጋ ስለ ዘለዎ፣ ሓጢኣተኛ ስለ ዝኾነ ከዓ ሓጢኣት ይገብር። ኣይትገረሙ፣ ኣብ ደገ ዘለዉ ንየሱስ ዘይፈለጡ ሰባት ሓጢኣት ክገብሩ ከለዉ ክንግረም ኣይግብኣናን እዩ። እዝን እትን ተገበሩ፣ ክቐትሉ ከለዉ፣ እዝን እትን ክገብሩ ከለዉ፣ ሻራ ክገብሩ ከለዉ፣ ክፍኣት ክገብሩ ከለዉ፣ ምኽንያቱ ሓጢኣተኛ ዘበለ ኩሉ ሓጢኣት ይገብር። ሓጢኣት ዝገብር ኩሉ ባርያ ሓጢኣት እዩ። ብዘይ ኣምላኽ ዘሎ ኩሉ ናይ ሓጢኣት ባርያ ስለ ዝኾነ ሓጢኣት ይገብር። እቲ ካልኣይ ሓጢኣት ንብሎ ግን ግብራዊ ሓጢኣት እዩ ማለት እዩ። እቲ ግብራዊ ሓጢኣት እንታይ እዩ? ኣብ ውሽጥና ሓጢኣን ስለ ዝኾንና ካብቲ ናይ ሓጢኣት ባህሪ እተላዕለ ሓጢኣት ንገብር ማለት እዩ። ሕጂ ኣምላኽ ብሰንኪ ሓጢኣትና፣ መጽሓፍ ቅዱስና ኩሎም ደቂ ኣዳም ኩሎም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ግና ብኸምኡ ይጸድቁ። ሕጂ ኩሉ ሰብ እዩ ሓጢኣተኛ። ንምንታይ ሓጢኣተኛ? ካብ ኣዳም ዝወረሶ ሓጢኣተኛ ገይርዎ። ሓጢኣተኛ ስለ ዝኾነ ኸዓ ሓጢኣት ዘበለ ይገብር። ሕጂ ኣምላኽ እንታይ ኢሉ? ኩሉ ሰብ ሓጢኣተኛ ስለ ዝኾነ ዓስቢ ሓጢኣት ሞት ኮይኑ። እምበኣር ከምዚ ስለ ዝኾነ እዩ ደቂ እስራኤል ሓደ መገዲ ምድሓን ተኸፊትሎም። ምናልባት ኣብ ሓድሽ ኪዳን ንዓና ከተሓሕዞ እየ። እምበኣር እስራኤላውያን ብግብራዊ ሓጢኣት በቲ መዓልታዊ ናብርኦም ካብ ግብፃውያን ኣይሕሹን እዮም ነይሮም። ሕጂ እግዚኣብሔር ብግብሪ እንድሕር ደኣ ፈሪድዎም፣ እዚ መጥፍኢ እዚ ንጻድቃን ዘበለ ክምሕሮም እዩ፣ ነቶም ቅዱሳን ናብራ ዝነብሩ ብምልኦም ክምሕሮም እዩ፣ ነቶም ብዘይ ሓጢኣት ዝነብሩ ኩሎም ክምሕሮም እዩ፣ ነቶም ሓጥኣን ኩሎም ግና ክቐትሎም እዩ ዝበሃል ነይሩ። እንታይ ምኾነ መስለኩም? እቲ መጥፍኢ መጺኡ ንግብፃውያንን ንእስራኤላውያንን መጥፍኦም ነይሩ። ምኽንያቱ ኩሎም እዮም ሓጥኣን። ብግብራዊ ሓጢኣት እስራኤላውያን ሓጥኣን እዮም፣ ግብፃውያን ሓጥኣን እዮም። ስለዚ እስራኤላውያን ካብ ግብፃውያን ብኣነባብራ ዝሕሽሉ መገዲ ስለ ዘየለ እግዚኣብሔር ሓደ መገዲ ከፊትሎም ማለት እዩ። ብመገዲ ጽድቂ እንተዝኸውን እስራኤላውያን ምናልባት ቅድሚ ግብፃውያን ምሞቱ ይኾኑ። ነገር ግን እግዚኣብሔር መለክዒኡ ዝነብርዎ ዘለዉ ጽድቂ ዘይኮነሲ እግዚኣብሔር ካልእ መገዲ ገንሸል ፋሲካ ዝበሃል እዩ ሕረዱ ኢልዎም። እንታይ ማለት ምዃኑ ጽንሕ ኢለ ብኡ ክዛረብ እየ። እምበኣር ግብፃውያን ግብፃውያን ደም ኣይሓረዱን፣ እስራኤላውያን ግና ገንሸል ሓሪዶም። ስለዚ እስራኤላውያን ገንሸል ሓሪዶም ምስ ለኸይዎ፣ እቲ መጥፍኢ ክመጽእ ከሎ ብደገ፣ ኣብቲ ኣፍ ደገ እንዳ መን እዩ ኢሉ ኣይሓትትን እዩ። እንዳ ንጉስ ድዩ፣ እንዳ ምሁር ድዩ፣ ዘይተማህረ ድዩ፣ እንዳ ጭዋ ድዩ፣ እንዳ ዓበይቲ ድዩ፣ እንዳ ንኣሽቱ ድዩ ኣይብልን እዩ። እቲ መጥፍኢ ይመጽእ እሞ፣ መጥፍኢ ምስ ረኣየ እንታይ ዝርኢ? ደም ኣሎ ድዩ የለን? እዚ ደም እዚ ምናልባት ኣብ ዘሌዋውያን ምዕራፍ 4 ንረኽቦ ኢና። ዳሕራይ እውን ከንብቦ እየ። እግዚኣብሔር ደቂ እስራኤል ሓጢኣት ክገብሩ ከለዉ፣ ካህን እውን ሓጢኣት ክገብር ከሎ፣ ደቂ እስራኤል እውን ሓጢኣት ክገብሩ ከለዉ እንታይ ኢልዎም? ሓደ እንስሳ ወይ ጤል ክኸውን ይኽእል ወይ ገንሸል ክኸውን የምጽእዎ እሞ ኣብ ልዕሊኡ ኢዱ ኣንቢሮም ሓጢኣቶም ይናዘዙ። ብኻልእ ኣዘራርባ፣ እዚ በጊዕ እዚ፣ እዚ ገንሸል እዚ፣ ኣነ ሓጢኣተኛ እየ፣ ኣነ ኣብ ቅድሚ ኣምላኽ ዓሚፀ፣ ዓማፂ እየ፣ መንግስቲ ኣምላኽ ኣይግብኣንን እዩ። ኣነ ብግብረይን ኣካይዳይን ብኹሉ እንትናይ ካብ ኣምላኽ ዘንቢለ እየ ይብሉ። ሕጂ ግን ኣብ ክንዳይ ሓጢኣተይ ኩሉ ኣብዚ ገንሸል እዚ እገብሮ ኣለኹ። ስለዚ እቲ ገንሸል እቲ ኣብኡ የንብርዎ እሞ ሓጢኣቶም ኩሉ ናብ መን ሓልፍ? ናብቲ ገንሸል። እቲ ገንሸል ግን ዝገበሮ ሓጢኣት የብሉን፣ ግብራዊ ሓጢኣት የብሉን። ንሱ ብባህሪኡ ገንሸል እዩ። ስለዚ ናይ እግዚኣብሔር ቁጥዓ ዓስቢ ሓጢኣት ሞት ስለ ዝኾነ፣ ነቲ ገንሸል ክሕረድ ከሎ፣ እቲ ገንሸል ናይ እግዚኣብሔር ቁጥዓ ሒዙ መይቱ ኣሎ። ስለዚ ናይ ዓስቢ ሓጢኣቱ ናይቲ ሰብ መን መይትሉ ኣሎ? እቲ ገንሸል። ደሓር ንሱ ድማ ካብ ሓጢኣቱ ይድሕን። ምናልባት ደቂ እስራኤል ኣብቲ ግብፂ ኣብ ዝነበሩሉ እዋን፣ ከምቲ ዝበልኩኹም፣ ብሓጢኣት እንተ ደኣ ኮይኑ ንሳቶምን ግብፃውያንን ማዕረ እዮም። ብቅድስና እንተ ደኣ ኮይኑ ኩሎም ርኹሳት እዮም። ነገር ግን እስራኤላውያንን ግብፃውያንን ፍልልዮም፣ እስራኤላውያን ብእምነት ገንሸል ሓሪዶም ኣብ ኣፍ ደገ ገዝኦም ደም ለኽዮሞ። እቲ ደም እቲ ደሓር እቲ መጥፍኢ ይመጽእ እሞ እንታይ እዩ ዝርኢ? ኣብቲ ገዛ እቲ መሰል የብልካን። ኦልረዲ ናይ እግዚኣብሔር ቁጥዓ ኣብቲ ገንሸል ስለ ዝወረደ ኣብቲ ቤት እቲ ኣቲኻ በኹሪ ክትቀትል ክትትንክፎም መሰል የብልካን ይበሃል ማለት እዩ። እግዚኣብሔር ናብኡ ኣትዩ ከጥፍእ ኣይፈቕደሉን፣ ይኽልክሎ። እምበኣር መጽሓፍ ቅዱስና ደቂ እስራኤል ከምኡ ምስ ገበሩ ብክእለቶም ኣይኮነን። መጽሓፍ ቅዱስና ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን ይብል። ደቂ እስራኤል ብጽድቆም ኣይኮኑን ድሒኖም። ደቂ እስራኤል ካብቲ ዘጥፍእ ነገር ዝደሓኑ፣ ዝተናገፉ፣ ገለ ነገር ስለ ዝነበሮም፣ ብሉጻት ስለ ዝኾኑ፣ ገለ ዓሌት ስለ ዝኾኑ ኣይኮነን። ነገር ግን ደቂ እስራኤል ካብቲ ዘጥፍእ መጥፍኢ ዝደሓኑሉ ምኽንያት ብእምነት፣ ብጸጋ፣ ብናይ እግዚኣብሔር ምሕረት፣ በቲ ገንሸል፣ እቲ ገንሸል ተሓሪዱ፣ ናይቲ ገንሸል ደም ድማ ኣብ ክንዲ ሓጢኣቶም ስለ ዝፈሰሰ እዩ። ስለዚ ሎማዓንቲ ኣሕዋተይ፣ ክርስቶስ ናህና ፋሲካና ኮይኑ ክንብል ከለና፣ ኣብ ክንዲ ኩላህና ኣብ መስቀል ውዒሉ፣ ኣብ ክንዲ ኩላህና ኣብ ጎልጎልታ ክውዕል ከሎ፣ ኣብቲ መስቀል ክመውት ከሎ፣ የሱስ ክርስቶስ ገና ሓጥኣን ከለና ኣብ ክንዳና መይቱ ማለት እዩ። ገና ሓጥኣን ከለና፣ ገና ኣብ ወጻኢ ከለና ኣብ ክንዳና መይቱ። የሱስ ክርስቶስ እምበኣር ነቲ ሞቱ ንሕና ክንወስዶ ከለና፣ ንሱ ጻድቕ ነይሩ፣ ንሱ ብዘይ ሓጢኣት ነይሩ፣ ንሱ ቅዱስ ነይሩ፣ ንሱ ምሉእ ነይሩ። እዚ ምሉእ ኣምላኽ እዚ ኣብ ክንዳና ኣብኡ ስለ ዝወዓለ ብእምነት ንሱ ሓጢኣተይ ወሲድዎ እዩ። ንሱ ኣብ መስቀል ኣብ ክንዳይ ተሸንኪሩ እዩ ክንብል ከለና ጽድቁ ናባና ይመጽእ። ናህና ጽድቂ ኸኣ፣ ናህና ሓጢኣት ሒዙ ኸኣ የሱስ ክርስቶስ ይመውት። ምሳሌ ገይረ ክነግረኩም ክፍትን እየ። ቀደም ኣብ ፈረንሳይሲ ውግእ ኣብ ዝነበረሉ እዋን ኣገልግሎት ነይሩ፣ ብሄራዊ ውትድርና ነይሩ። እና ውትድርና ስለ ዝነበረ ኩሉ ዜጋ ወተሃደር ክኸውን ብመንግስቲ ብሕጊ ይሕተት ነይሩ። ነገር ግን ኩሉ ሰብ ስለ ዘየድሊ ዕጫ ይግበር እሞ ዕጫ እንድሕር በጺሑካ እቶም ዕጫ ዝበጽሖም ብምሉኦም ናብ ውግእ ይኸዱ እሞ ውግእ ይስለፉ፣ ይዋግኡ። እንተ ሞቱ ሞቱ፣ ብህይወቱ ተመልሱ ኸኣ ይምለሱ። ከምኡ ክግበር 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 ከሎ ሓደ መዓልቲ ንሓደ ሰብኣይ ይበጽሖ እሞ ንውግእ ክስለፍ ዕጫ ምስ በጽሖ፣ ደሓር ደቂ ስለ ዝነበርዎ፣ ሓላፍነት ስለ ዝነበሮ፣ ሓደ ፈታዊ እንታይ ይብሎ? "ኣነ ኣይተመርዓኹን፣ ደቂ የብለይን፣ ብዛዕባኦም ድሓስቦም ወላ ሓንቲ የብለይን። ስለዚ እታ ሽምካ ጌረ ኣነ ንውትድርና ክኸይድ እየ" ኢልዎ። በዚ ተሰማሚዖም ናብቲ ውትድርና እቲ ዓርኩ ከይዱ። ስለዚ ደይ ሽሙ ሒዙ፣ ሽም ናይቲ ሰብኣይ ሒዙ ብሽሙ ከይዱ ማለት እዩ። እና ተሰሊፉ ኣብቲ ውግእ ምስ ከደ ኣብቲ ውግእ መይቱ። ምስ ሞተ ድሕሪ ነዊሕ እዋን እንተጻረይዎ እቲ ባዕሉ ሰብኣይ ከኣ ኣይከደን። "እስኻ ክስቶ ወዲ እገለ እንዲኻ፣ ናብቲ ውትድርና ክትከይድ ከኣ ዕጫ በጺሒካ ስለ ዝኾነ ክትከይድ ኣለካ" ኢሎሞ። ደሓር ንሱ እንታይ ኢልዎም መስለኩም? "ኣነ ከይደ እንዴ?" ኢሉ። "ከይደስ ሞይተ እኳ" ኢሉ። ዋ። ደሓር ኣብቲ ንጉስ ሽዑ ዝነበረ ናፖሊዮን ዝበሃል ሰብኣይ፣ ዋ፣ እንተ ረኣይዎ እገለ ወዲ እገለ መይቱ እዩ። እና ካልእ ሰብ ኣብ ክንዱ መይቱሉ እዩ። ንሱ ግን ብህይወት ኣሎ። ደሓር ምስ ቀረበ፣ ዋ፣ ተረኣይዎ ዶኩመንት እገለ ወዲ እገለ መይቱ እዩ። ኣነ እገለ ወዲ እገለ እየ ነይረ፣ ነገር ግን መይተ እየ ኢሎም። ደሓር እቲ ንጉስ ብሕጊ እንታይ ኢሉ መስለኩም? እገለ ወዲ እገለ ኣብ በረኻ ኣብ ውግእ ወፂኡ ስለ ዝሞተ፣ እዚ ብህይወት ዘሎ ንሱ ስለ ዘይኮነ፣ ብሕጊ ክንሓቶ መሰል የብልናን። ኪድ ናብራኻ ንበር ኢሉ። ዝገርመኩም፣ የሱስ ክርስቶስ ኣብ ክንዳና ወፂኡ ተዋጊኡ ስለ ዝሞተ፣ ሎሚ ዲያብሎስ ንዓይን ንዓኻትኩምን መፂኡ ክሓተና፣ ሓጢኣት ከሰንፈና፣ እቲ መጥፍኢ መፂኡ ኣብ ቤትና ከጥፍእ፣ ህይወትና ክሓተና፣ ከጸልምተልና፣ ክስዕረና መሰል የብሉን። ንሕና መይትና ኢና። የሱስ ኣብ ክንዳና ዝሞቶ፣ ንሕና ሞት እዩ መይቱ። ስለዚ እቲ ኣብ ክንዳና ዝሞቶ ብሽምና የሱስ መይትልና እዩ። የሱስ በጃ ሓሊፍልና እዩ። ስለዚ ንሓጢኣትና ብምሉእ ሒዙ ዝሞተ ስለ ዘለና፣ ንሕና ብህይወት ክንነብር ይግባና። ኣሕዋተይ፣ ዲያብሎስ እቲ መጥፍኢ ኣብ ከባቢና ከይመጽእ፣ እቲ መጥፍኢ ከይስዕረና፣ ሓጢኣት ከየሰንፈና፣ ሲኦል ከይክፈት ንዓና ከይስዕረና ብምሉኡ የሱስ ክርስቶስ ኣብ ክንዳና ንሕና ኮይኑ፣ ናህና ጸቕም፣ ናህና ሸኸም፣ ናህና ሓጢኣት ሒዙ ንሱ ኣብ መስቀል መይቱ እዩ። ስለዚ ንሕና ብሕጊ፣ ብናይ ሰማይ ሕጊ ዲያብሎስ መጺኡ ክሓተና፣ እቲ መጥፍኢ ናብ ቤትና ክኣቱ መሰል የብሉን። ዝገርመኩም፣ ዝሓለፈ ዛረብ ነይረ ምስ ኣሕዋሲ፣ ኣብዚ ገሸ ዝቐነኹስ፣ ደም የሱስ ክርስቶስ ሓያል እዩ። ዲያብሎስ ክሪኦ ከሎ እንታይ ዝብሎ መስለኩም? መሰል የብልካን፣ ተሳዒርካ ኢኻ፣ ራቕ ይብሎ ማለት እዩ። የሱስ ክርስቶስ ጎይታ እዩ። ደም የሱስ ክርስቶስ ልዕሊ ኩሉ እዩ፣ ኣሕዋተይ። እንስዕረሉ መገዲ ገና ክሪኦ ከሎ ከም ተሳዕረ እዩ ዝእውጅ። ደም የሱስ ክርስቶስ ተሳዒሩ ምዃኑ፣ ደም የሱስ ክርስቶስ ሓራ ምዃንና፣ ደም የሱስ ክርስቶስ ነፃ ምውፃእና፣ ደም የሱስ ክርስቶስ ከም ዝሰዓርና ስለ ዝእውጅ፣ ደም የሱስ ክርስቶስ ሓያል እዩ፣ ኣሕዋተይ። ስለዚ መጽሓፍ ቅዱስ እንታይ ኢሉ? ሳላ ደም እቲ ገንሸልን ሳላ ቃል ምስክሮም እንታይ ገይሮሞ? ሰዓርዎ። ደም የሱስ ክርስቶስ ይዛረብ እዩ፣ ኣሕዋተይ። ካብ ደም ኣቤል ንላዕሊ ክዛረብ ድኽእል ደም ኣለና፣ ኣሕዋተይ። እቲ ኣብ መስቀል ዝፈሰሰ እሞ መይቱ ኸዓ ዝተንስአ የሱስ ክርስቶስ ንሱ ሓያል እዩ፣ ኣሕዋተይ። ስለዚ ክንምክሓሉ እንኽእል ካብ ሞት ከም ዘምለጥና፣ ሓደ እስራኤላዊ ኣብቲ ገዝኡ ኮይኑ ድዝምር፣ ምናልባት ሽዑ እዋን ትማሊ ምስ ገለ እስራኤላውያን ክዝምሩ ከለዉ ይሰምዖም ነይረ፣ ገሸ ነይረ። እና መዝሙሮም ሕጂ ልክዕ ከምቲ ናይ ፋሲካ ዝኾነሉ ግዜ ይዝምሩ፣ ክዝምሩ ከለዉ እንታይ ዝዘምሮም መስለኩም? ደመስግንሉ ምኽንያት እኮ ኣብ ግብፂ እኮ ሞት እዩ ዘሎ፣ ኣብ ግብፂ እኮ ሞት ሞት እዩ ዝሽት ዘሎ፣ ኣብ ግብፂ እኮ ፍርዲ እዩ ዘሎ። ነገር ግን ዘመክሓና ዘመክሖም ደም እቲ ገንሸል እዩ፣ ኣሕዋተይ። እቲ መጥፍኢ ክሰግሮ ደይክእል እንታይ ይመስለኩም? ናህና ፍልጠት ኣይኮነን፣ ናህና ጽዩቕ ጨርቂ ጽድቂ ኣይኮነን፣ ናህና እዝንትን ኣይኮነን። ነገር ግን ደም እቲ ገንሸል። ኣሕዋተይ፣ ደም እቲ ገንሸል ሎሚ እውን ንዓይ ንዓኻትኩም፣ እቲ ገንሸል ፋሲካ ናህና የሱስ ክርስቶስ እዩ። እቲ መስቀል ኢሎም መዓንቲ እምበር ኣነ ንስኻትኩምን ሓደ መዓልቲ የሱስ ክርስቶስ ከምዚ ኢልዎም ክዛረቦም ከሎ እንታይ ኢልዎም? ደቂ እስራኤል ንስኻትኩም ሲ ኢልዎም፣ ዓያሹ ኢኹም ኢልዎም። ወርቂ ዶ በልጽ ወይስ እቲ ንወርቂ ዝቕድሶ መሰዊኢ ኢልዎም። ወርቂ ክቅደስ እንድሕር ኮይኑ ኣበይ ኢኻ ተቐምጦ መስለኩም? ኣምጺኻ ኣብቲ መሰዊኢ ኢኻ ተቐምጦ። ኩሉ ክቅደስ ዝደለኻዮ ኣብቲ መሰዊኢ፣ ኣብቲ መሰዊኢ ደም ስለ ዝፈሰሰ ኩሉ ኸ ኣስታት ኩሉ ኸ ብመን ይጸሪ? ብደም ስለ ዝጸሪ ኣብቲ መሰዊኢ ዝተቐመጠ ኩሉ ነቲ መሰዊኢ ምስ ተንከፎ ካብቲ ደም ተላዕለ፣ ይቕደስ፣ ይጸሪ። ከምኡ ድማ ሎሚ እምበኣር ኣነ ንስኻትኩም እቲ መስቀል የሱስ ክርስቶስ፣ እቲ ደሙ ዝፈሰሰሉ የሱስ ክርስቶስ፣ እቲ ደም ኣብኡ ስለ ዘሎ ኣብቲ መስቀል ዝለገበ ዘበለ ኩሉ፣ ነቲ መስቀል ዝሓዘ ዘበለ ኩሉ ካብቲ ናይቲ መስቀል ሓይሊ ተላዕለ ይጸሪ። ቅዱሳን ኣሕዋተይ፣ እምበኣር ክርስቶስ ፋሲካና ኣብ መስቀል ውዒሉ። ንዓና ከድሕነና ምእንቲ፣ ንዓና ከናግፈና ምእንቲ፣ መጽሓፍ ቅዱስ ንሱ ድማ ብናይ ሓጢኣትና መተዓረቂ እዩ፣ ብናይ ሓጢኣት ኩሉ ዓለም ድማ እዩ እምበር ብናይ ሓጢኣትና ጥራይ ኣይኮነን ይብለና። ስለዚ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። እምበኣር የሱስ ክርስቶስ ኣብ መስቀል ዝወዓለሉ ምኽንያት እሞ ሞት ስዒሩ ዝተንስኣሉ ብዛዕባኡ ዘይኮነ ብዛዕባና እዩ። ናተይን ናትኩምን ሓጢኣት፣ ናተይን ናትኩምን ድኻም፣ ናተይን ናትኩምን ፍርዲ እዩ። ናይ እግዚኣብሔር ፍርዲ እዩ ኣብ ልዕሊ የሱስ ክርስቶስ ውዒሉ። የሱስ ክርስቶስ ዝሞተ ስቕ ኢሉ ከይመስለና ኣሕዋተይ። የሱስ ክርስቶስ ዝሞተሉ ምኽንያት ንዓይን ንዓኻትኩምን ካብ ሓይሊ ሓጢኣት ከውፃና ሓራ፣ ካብ እስራት ዲያብሎስ ሓራ፣ ካብቲ ግዝኣቱ፣ ካብቲ ግዝኣት ጸልማት ከውፃና እሞ ናብ መንግስቲ ብርሃን ከሳግረና ምእንቲ። እምበኣር ሎሚ ምሸት ብሞቱን ትንሳኤኡን እንተኣመንና፣ የሱስ ክርስቶስ ኣብ መስቀል ከም ዝሞተ፣ ኣብ ክንዳና ከም ዝሞተ፣ ነገር ግን እግዚኣብሔር ሕጂ እውን ኣብ የማን ኣምላኽ ተቐሚጡ ስሌና የማልድ ከም ዘሎ፣ ናይ ትንሳኤ ጎይታ ምዃኑ ብልብና ኣሚንና፣ ብኣፍና ተተኣሚንና፣ ሕጂ እውን እቲ መጥፍኢ ናብ ቤትና ክኣቱ ኣይክእልን እዩ። እምበኣር ኣሕዋተይ፣ የሱስ ክርስቶስ ኣብ መስቀል ሓንሳብ ምስ ሞተ፣ ካብቲ ኣብኡ ዘፍሰሶ ደም ተለዓለ። ሎሚ ንዓይን ንዓኻትኩምን ቅድም ኣድሒኑና፣ ሕጂ ኸኣ ካብ ኩሉ ሓጢኣትና እነጽርየሉ፣ ከነጽርየሉ እንኽእል ሚስጢር ደሙ ኩሉ ሻዕ ምሳና እዩ ኣሕዋተይ። ስለዚ መጽሓፍ ቅዱስ ከምዚ ኢሉ፣ የሱስ ክርስቶስ ከኣ ጸጋን ሰላምን ምሳኻትኩም ይኹን፣ ነዚ ዘፍቀረና ዘሎ ካብ ሓጢኣትና እውን ብደሙ ዝሓጸበና ብል። መጽሓፍ ቅዱስና ካብ ሓጢኣትና ብምሉኡ ዝሓጸበና፣ ዘጽረየና፣ ነቲ መጥፍኢ እውን ናብ ቤትና ከይኣቱ ዝኸልከሎ ደም እቲ ገንሸል እዩ ኣሕዋተይ። ሎሚ ናተይን ናትኩምን ኣሕዋተይ ናይ ምስጋና ግዜ እዩ። እነመስግነሉ ንምንታይ ይመስለኩም? ክእለት ናህና ኣይኮነን፣ ናህና ፍልጠት ኣይኮነን፣ ንሕና ዓበይትን ንኣሽቱን ምዃንና ኣይኮነን። ነገር ግን ደም እቲ ገንሸል ኣብቲ ኣፍ ደገ ልዳትና ተቐቢኡ ስለ ዘሎ፣ እቲ ደም ስለ ዘሎ፣ ካብቲ ደም ዝተላዕለ መጥፍኢ ናባና ክኣቱ ኣይክእልን እዩ። ትብዓትና፣ ትምክሕትና ኩሉ ኣብቲ ደም እዩ። መጽሓፍ ቅዱስና እንታይ ኢሉ? ኣብ ራእይ ዮሃንስ ሲ እቲ መልኣኽ ንዮሃንስ እንታይ ኢልዎ? እዚኣቶም ሲ እንታዎት እዮም ኢልዎ። ንሱ ኸኣ ከምዚ ኢልዎ፣ እዚ እንድዒ ንስኻ ትፈልጥ ኢልዎ። እዚኣቶም ደኣ ክዳውንቶም ብደም እቲ ገንሸል ዘጻዕደው፣ ደም እቲ ገንሸል ክዳንካ፣ ህይወትካ የጻዕድዎ፣ የጽርየካ እዩ ኣሕዋተይ። ሚስጢር ምጽዕዳውና፣ ሚስጢር ምፍላይና፣ ሚስጢር ምቕዳስና፣ ሚስጢር ጽድቅና ደም እቲ ገንሸል እዩ። ደም እቲ ገንሸል፣ እቲ ገንሸል ምስ ተሓርደ ሓጢኣትና ኣብኡ ስለ ዝወደቐ፣ ንኹሉ ሓጢኣትና ኣብኡ ጸዓኖ ብለና። እግዚኣብሔር ኣቦሲ ሓጢኣት ናይ ኩላህና ኣብኡ ስለ ዝጸዓኖ፣ ንሱ ከም ዝተቐዝፈ ቋጸርናዮ። ምኽንያቱ ሓጢኣት ናብ ኩላህና ኣብኡ እዩ ዓሊቡ። ንሕና ሳሉ ኢና ሓራ ኮይንና። ኣሕዋተይ፣ ንዓና ፋሲካ ኣብ ጸጽባሕ እዩ፣ ነገር ግን ኩሉ ሻዕ ምስጋና እዩ። ኣብ ዓለም ጸልማት ኣሎ፣ ኣብ ዓለም ዘይምትእምማን ኣሎ፣ ኣብ ዓለም ዘፍርህ ዘመን ኣሎ። ዘመንና ኣዝዩ ዘፍርህ ዘመን እዩ። ዘመንና ከም እትርእይዎ ዓለም ተንቀጥቅጥ ኣላ። ሰለስተ መዓልቲ ገለ ኣስተቢልኩም ዶ ትኾኑ? ዓለም ናይ ኒውክሌር ውግእ ክጅመር ስቲል ተፈሪሁ ኣሎ። ዝገርመኩም ሲ፣ ኣብዚ ዜና ሲ ግርም ዝበለኒ ሲ፣ መጽሓፍ ቅዱስና ኣብ ራእይ ዮሃንስ ክንመሃር ከለና ዝክርዎ ኢኹም፣ ሓደ ሲሶ ሰብ ከም ዝመውት ይዛረብ እዩ። ውግእ ከም ዝኸውን እሞ፣ ውግእ ምስ ኮነ ሓደ ሲሶ ሰብ ክመውት ኢሉ። ናይ ዓለም ጋዜጠኛታት ምስ ረኣይዎ፣ እዚ ለንቅነ ዝኸውን ዘሎን ክኸውን ዝቐነየ ምስ ረኣይዎ፣ ይመስለና እቲ ኣብ መጽሓፍ ቅዱስ ተጻሒፉ ዘሎ ሓደ ሲሶ ሰብ ዝሞተሉ ግዜ ዝበጽሐ ይመስል። ምኽንያቱ ዝገርመኩም ባዕሎም ኣምጺኦሞ። እቲ መባኣሲ ደማስቆ እያ። ደማስቆ ክትዓኑ ምዃና፣ ደማስቆ ምስ ዓነወት ድማ ኣብኡ ብዝህሉ ውግእ ሓደ ሲሶ ህዝቢ ናይ ዓለም ክመውት ምዃኑ። ሓደ ሲሶ ማለት ልዕሊ 2 ቢልዮን። በዚ ዝረአ ዘሎ ኩነታት ድማ ኣብ ዝኾነ እዋን ክትንስእ ይከኣል እዩ ዝበሃል ዘሎ ከዓ ናይ ክልተ ሓያላት መንግስታት ናይ ኒክሌሩ ኣብዚ ደም ትገንሸል። ኣሕዋተይ፣ ዓለም እናንቀጥቀጠት ከላ፣ ዓለም ዝገርመኩም፣ ኩላ ዓለም ሎሚ ፈሪሁ እዩ ዘሎ። ኣነ ንስኻትኩምን ደም ትገንሸል ንኻልኦት ጎረባብትና ክንነግሮም ይግባኣና። ደም ትገንሸል ጸውዕዎ ብዘየገድስ ኣሕዋተይ፣ ኣዝማድና ብምሉኦም ሎሚ መጥፍኢ እናመጸ ከሎስ፣ ቀሊል መገዲ እናሃለዎ ከሎ ወንጌል ክንነግሮም ይግባኣና። ብፍላይ ሎሚ ፋሲካ እናተባህለ ከሎ፣ ፋሲካ ኢሎም ስጋ ብዛዕባ ምብላዕን ምስታይን ክገብርዎ ከሎ ከምኡ ኣይኮነን። ፋሲካ ብዛዕባ ምብላዕ ኣይኮነን፣ ብዛዕባ እቲ የሱስ ክርስቶስ ናህና ገንሸል ፋሲካና የሱስ ክርስቶስ እዩ። ንሱ ደሙ ኣብ መስቀል ኣፍሲሱ ካብ ኩሉ ሓጢኣትና ሓራ ዝገበረና እዩ። ስለዚ እምበኣር ደሓኑ፣ ካብቲ ዝመጽእ ቁጥዓ ኣምልጡ፣ እቲ መጥፍኢ ከይመጸ ከሎ ኣምልጡ ክንብሎም ይግባኣና። ዝገርመኩም ባዕሎም ኣብ ዜናሲ ዓለም ባዕላ ፈሪሃ። እዚ ዝኸውን ዘሎ ነገር ዓለም ባዕላ ኣፍሪህዋ ኣሎ። ዝገርመኩም እንታይ እዩ ክኸውን? ኣንቀጥቂጥዋ ኣሎ። ኣነ ንስኻትኩምን ትብዓትና እንታይ ኢልኩምኒ? ደም ትገንሸል። እቲ ደም ኣሎ። እዚ ደም ትገንሸል ክብለኩም ከለኹ ናይ ገንሸል ናይ በጊዕ ከይመስለኩም። እዚ ገንሸል እዚ ጤል ከይመስለኩም፣ እዚ ገንሸል እዚ እንስሳ ከይመስለኩም። ናህና ገንሸል፣ ዝተሓርደ ገንሸል ዝመስል፣ ነገር ግን ንጉስ ነገስታት ኣብ ሰማያት ዘሎ፣ ንሱ ድማ ልዕሊ ኩሉ ዝኾነ። ናህና ገንሸል ፋሲካና ሰብ ኣይኮነን፣ ወዲ ኣምላኽ እዩ። ገንሸል ፋሲካና ባዕሉ ጎይታ እዩ ኣሕዋተይ። ሎሚ ኣብ ሰማያት ንሱ ካብ ዝህልወና ምእማንና ነጽንዕ እምበኣር ኣሕዋተይ። እምበኣር ኣነ ንሱ ደሙ ኣሎ። ስለዚ ድማ መጽሓፍ ቅዱስ ደም ዝራብዓትን ኢሉ። ከም በልኩም እስኪ። ንሳቶም እንስሳ እኳ ነቲ ኸረን እንተተንከየ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል ትርኢቱ ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮንን ናብ ከተማ ህያው ኣምላኽ ሰማያዊት የሩሳሌም ናብቶም ኣእላፋት መላእኽትን ኢኹም ዝበጻሕኹም፣ ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቶም ፍጹማን ጻድቃን፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም ኢሉ። ኣሕዋተይ፣ እዚ ደም እዚ ናብታ ምድራዊት ኣይኮነን ኣብጺሑና፣ ናብ የሩሳሌም ኣይኮነን ኣዚሩና። እዚ ደም እዚ ናይ ሰማያት ደገ ሰማያት እዩ ከፊትልና ኣሕዋተይ። ናብ ናይ እግዚኣብሔር ኣቦ ቀደም ከም ንፈልጦ መጽሓፍ ቅዱስና ኣብ ዕብራውያን ክዛረብ ከሎ እንታይ ኢሉ? ሊቀ ካህን ኣብ ዓመት ሓንሳእ ናብቲ ናይ እግዚኣብሔር ቅድስተ ቅዱሳን ክኣቱ ይኽእል ነይሩ። ናይ እግዚኣብሔር ቤት መቕደስ ቅድስተ ቅዱሳን፣ ቅድስተ ኣጸድ ዝበሃል ነይርዋ። እዚ ኣጸድ እዚ እቶም ህዝቢ ደው ዝብልሉ እዩ። ቅድስተ ድማ እቶም ካህናት ኣትዮም ዝዓጥንሉ እዩ። ቅድስተ ቅዱሳን ግና ኣብ ዓመት ሓንሳብ ሊቀ ካህን በይኑ እናኣተወ ስሊኡን ስለ ህዝቡን ደም ዝነጽገሉን ዘማልደሉን እዩ። እሺ። እና ኣብ ዓመት ሓንሳብ ከማልድ ክኣቱ ከሎ ደም እሞ ይሓርድ፣ ደም ሒዙ እዩ ዝኣቱ። ደም ሒዙ ዝኣትወሉ ምኽንያት እግዚኣብሔር ኣብቲ ሰብ ቅድስና ዝበሃል፣ ናይ ሰብ ቅድስና፣ ናይ ሰብ ጽድቂ ብምሉእ ጽዩቕ ጨርቂ ስለ ዝኾነ ደም ሒዙ እዩ ዝኣቱ። ደም ሒዙ፣ ምኽንያቱ እግዚኣብሔር እቲ ደም ምስ ረኣየ ምእንቲ ክንሕፎ። ደሓር ግን ይብለና መጽሓፍ ቅዱስ፣ እዚ ካህን እዚ ክኣቱ ከሎ ሽዑ እውን ደም ሒዙ ክኣቱ ከሎ እውን ኣእጋሩ ተኣሲሩ እዩ ዝኣቱ። ምኽንያቱ ኣብ ናይ እግዚኣብሔር ህልውና ናይ ሰብ ጽድቂ ከንቱ እዩ። ምናልባት ኣምላኽ ገለ ፍጹም ዘይኮነ ነገር ተደኣ ርእዩ ክቐዝፎ ስለ ዝኽእል። ኣብቲ ምድራዊ መቕደስ ሊቀ ካህን ክኣቱ ከሎ እናፈርሀን እናንበድበደን ዝኣቱ፣ ከይምለስ ይኽእል እዩ። ከይምለስ ይኽእል እዩ። ደም ሒዙ ኣቱ እሞኒ እናፈርሀ እዩ ዝኣቱ። ምናልባት እንድሕር ተሪፉ ኸዓ፣ እንድሕር ግዜ ወሲዱ ኸዓ በቲ ገመድ ስሒቦም መውፅዎ። ዝገርመኩም ናተይን ናትኩምን መቕደስ ግን እቲ ምድራዊ ዘይኮነ፣ ኢየሩሳሌም ዘይኮነ፣ ደም የሱስ ክርስቶስ፣ ደምቲ ናይ ዘለዓለም ገንሸል ግን ናብቲ ናይ ሰማይ መቕደስ፣ ናብቲ ናይ እግዚኣብሔር መቕደስ፣ ናብቲ ዝፋን ኣምላኽ ናብኡ ብትብዓት ክንኣቱ ኣኽኢልና ኣሕዋተይ። ናተይን ናትኩምን ፋሲካ ምድራዊ ኣይኮነን፣ ሰማያዊ እዩ። ናተይን ናትኩምን ፋሲካ ኩሉ ሻዕ ዝበዓል፣ ኩሉ ሻዕ ዝምስገን፣ ነገር ግን ደገ ሰማይ ዝኸፈተ ፋሲካ እዩ። ስለዚ እምበኣር ኣሕዋተይ ብዙሕ ክዛረብ እኽእል እየ። ምናልባት ሎም መዓንቲ ኣብ ማእከልና ብትኽክል ኣብ ህይወትኩም ገንሸል ፋሲካና ዝኾነ የሱስ ክርስቶስ ደሙ ኣብ ልዳትኩም ዘለኸኹም ተለኹም እሞ፣ ምናልባት እቲ መጥፍኢ ክመጽእ ከሎ ከየጥፍኣኩም እትፈርሁ፣ ኩሉ መዓልቲ ድሕሪ ሞት እንታይ ክኸውን እየ ትብሉ ተለኹም ኣሕዋት ኣሓት፣ ርግጽነት ምድሓንኩም ዘይትፈልጡ፣ ሎሚ ምሸት እንተሞትኩስ ናብ የሱስ እየ ዝኸይድ፣ ኣምላኽ እዩ ዝቕበለኒ፣ ርግጸኛ እየ ዘይትብሉ እንተለኹም ሎማዓንቲ ኣሕዋተይ፣ እዚ ኣጋጣሚ እዚ ክገርመኩም ናተይን ናትኩምን ምድሓን መረጋገጺ እንረኽበሉ እዩ። እዚ ነገር እዚ ብዛዕባ ምብላዕን ምስታይን ኣይኮነን። እዚ ነገር እዚ ብዛዕባ ናብ ደገ ሰማይ ምእታውን ናብ መንግስቲ ኣምላኽ ምእታውን እቲ መብረሲ ኣትዩ ከጥፍኣካን ዘሎ ፍልልይ ኣሕዋተይ። ስለዚ እምበኣር እስኪ ተሲእና ክንጽሊ ኢና እሞ ካብ ዘለናዮ ሓደ ነገር ክንጽሊ ክደሊ እየ። ካብ ዘለናዮ ተሲእና ክንጽሊ ኢና እሞ።